እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ኣብይ ኣሕመድ ዝበሃል ተስፋ ሰላምን ፍቕርን ዝኾነ መራሒ ኣብ ምድሪ ኢትዮጵያ ተቐልቂሉ ምስ ተባህለ፣ ልዕል ኢለ ካብታ ተስፋ ዝሰኣንኩላ ኤርትራ፣ በቲ ን20 ዓመታት ተዓጽዩ ዝነበረ እሞ ንሓጺር እዋን ዝተኸፍተ ዶባት ኤርትራን ኢትዮጵያን ኣቢለ እየ ናብ ኣዲስ ኣበባ ኣትየ። እታ ከተማ ምስ ኣስመራ ኣወዳዲርካ ዳርጋ ብዙሕ ምንቅስቓሳት ዘለዋ ከተማ እኳ እንተኾነት፣ ወፊርካ ድራር እለትካ ክትምእርር ግን ኣመና ከቢድ ፈተና እዩ። ብደገ ደገፍ ክረክብ ንዘይክእል ስደተኛ ብፍላይ ህይወት ከቢድ መስገደል እያ ትኾኖ። ሰላም ኣብ ዘለዎ ተስፋ ስለ ዘይቅምርር ግን ተጸሚመ ነገራት ክመሓየሹ እዮም ብዝብል እምነት ምስ ናብራ እናተቓለስኩ ይነብር ነይረ። ደሓር ግን እቲ ሰላም ተቖጽዩስ ከምቲ ልሙድ ደም ክፈስስ ጀመረ። ዕድላት ጥራሕ ዘይኮኑ ኸኣ ትንፋሳት እውን ንብላሽ ክጠፍኣ ብዓይነይ ተዓዘብኩ። ሓያሎ ሰባት ኣብ ኡጋንዳ ደሓን ዝኾነ ሰላምን ናይ ስራሕ ዕድላትን ኣሎ ክብሉ ብዕላል ይሰምዖም ስለ ዝነበርኩ፣ ናብታ ሃገር ከይደ ዕጫይ ከልዕል ብመንገዲ ኬንያ ናብ ካምፓላ ንምእታው ምስ ደላሎ ምዝርራብ ጀመርኩ። እቲ መንገዲ ነዊሕ፣ ኣድካምን ሓደገኛን ምዃኑ ኣቐዲሙ እኳ ተሓቢሩኒ እንተነበረ፣ ነቲ ናይ ምኻድ ድሌተይ ግን ኣይዓንቀፈንን። ጓል ኣንስተይቲ ኾንካ ክሳብ ክንድዚ ድፍረት ዝሕረ ኣይኮነን። ህይወት ግን ሓደ ሓደ እዋን ጨካን ውሳነ ንኽትወስድ ተገድደካ እያ። ከም ሓሳበይ እውን ብመንገዲ ሞያለ ኣቢለ ኬንያ በጻሕኩ። ብምቕጻል እውን ናብ ካምፓላ ኣተኹ። ካብ ኢትዮጵያ ናብ ኬንያ ከምኡ እውን ካብ ኬንያ ናብ ኡጋንዳ ክንቀሳቐስ እንከለኹ ዝረኣኽዎ ናይ ተፈጥሮ ጽባቐ ልብኻ ዝሰልብ እዩ። ብልበይ ከኣ ጽባቐ ኬንያ ከምዚ ካብ ኮነ ካምፓላ ደኣ ካልእ ነገር እያ ማለት እዩ በልኩ። ዝሓዘትና መኪና ካምፓላ እትው ምስ በለት ግን ግምታተይ ቅኑዕ ከም ዘይነበረ ኣስተብሃልኩ። መካይን ከምቲ ኣብ ሃገረይ ዝፈልጦ ብየማን ዘይኮነ ብጸጋም እየን ዝዝወራ። ጽበት እቲ ኣብ ማእከሉ ጎዳጉዲ ዘለዎ ጽርግያታት ነታ ከተማ ከም እትጨናነቕ ዝገበረ እዩ። ልዕሊ ኩሉ ዝገረመኒ ግን ብዝሒ ኤርትራውያን ኣብታ ከተማ እዩ። ኣቦይ ቀሺ ምስ መስቀሎም፣ ኣደ ዓባይ ምስ ነጸለአን፣ መንእሰያትን ህጻውንትን ገለ ብእግሮም፣ ገለ ኸኣ በተን ኣብታ ከተማ ናይ መጓዓዝያ ኣገልግሎት ዝህባ ቦዳ ተባሂለን ዝጽውዓ ሞተር ብሽክለታታት ተጻዒኖም ላዕልን ታሕትን ክብሉ ይረኣዩ። ብዘይምግናን ነዚ ምስ ረኣኹ፣ ናብ ሓንቲ ዕምርቲ ኤርትራዊት ከተማ ዝኣተኹ እምበር ኣብ ስደት ምዃኑ ምእማን ከበደኒ። ትካላት ማእከላት ሕክምና፣ መተኻኸሊ ጸጉሪ ርእሲ፣ ሱፐርማርኬታት ኮታስ ኩሉ ዓይነት ትካላት ብትግርኛ ኣስማት ተገይሩሎም ምስ ረኣኹ ኣስደመመኒ። በቲ ሓደ ሸነኽ ከኣ ነጻነቱ ባህ በለኒ። ቀዳመይቲ መዓልቲ በቲ ጻዕቂ ተሽከርከርቲ ዝተፍኦኦ ሕማቕ ኣየር፣ ደሮናን ብሓዊ ዝተቓጸለ ጓሓፍ ዝፈጠሮ ትክን ጎረሮይ ተዓጽየ ሓዲረ። ክሳብ ክለምዶ ዴኸ ዝብል እውን ስክፍታ ፈጢሩለይ ነይሩ። ሓንቲ ለይቲ ምስ ሓደርኩ ንጽባሒቱ ናይ ቴሌፎን ሲም ካርድ ክገዝእ ስለ ዝነበረኒ፣ ካብቲ ንግዚኡ ዝተጸጋዕክዎ ገዛ ንኸተማ ክወጽእ ነይሩኒ። ኣብቲ ቀጽሪ እትነብር ሓንቲ ኤርትራዊት ክትሕግዘኒ ስለ ዝተበገሰት ከኣ እናመስገንኩ ምስኣ ነቐልኩ። ደገ ውጽእ ምስ በልና ትጽቢተይ ኣውቶቡስ ክትመጻና እዩ ነይሩ። ኮይኑ ግን ሞተር ብሽክለታታት ወይ ቦዳ ዝሓዙ ኡጋንዳውያን ንዙርያና ከበቡና። እዚኢታት ንዓዩ ሓድሽ እምበር ነታ ምሳይ ዝነበረትስ ዕለታዊ ህይወታ እዩ። ምስ ሓደ ካብቶም ቦዳ ዝሓዙ ተሰማሚዓ ምስ ወደአት ክንስቀል ሓበረና እሞ ንሳ ኸኣ ደይቢ በሊ ትብለኒ። ወላ ሓንቲ ከመኽኒ ኣይክእልን እየ። ብውሽጠይ ግን ከቢድ ፍርሒ እዩ ተሰሚዑኒ። እታ ምሳይ ዝነበረትን እቲ መራሒ ሞተር ብሽክለታን ንፍርሐይ ግዲ ተረዲኦም ደሓን ኣብ ማእከል እተው ኢሎም ኣብ ማእከሎም ቀርቂሮምኒ ጉዕዞ ጀመሩ። ፊልም እዩ ዝመስል። ብዘይሕለፍ መገዲ ምሕላፍ፣ ቀይሕ መብራህቲ ረጊጽካ ምኻድ ልሙድ እዩ። ሕጅስ ተጋጭየን ክትብል ትጸንሕ እሞ ንስክላ ተሰሓሒተን ብሰላም ይሓልፋ። ናበይ ኣንፈት ትኸይድ ከም ዘለኻ ክሳብ ዝጠፍኣካ እቲ ጽርግያ ሕውስውስ ይብል። ኩሉ ክቕድም እዩ ዝደሊ። ብሓቂ ኣብኡ እንተዘይተፈጢርካ ኣብታ ከተማ ክትዝውር ቀሊል ኣይኮነን። ብዝኾነ ግን ኤርትራውያን እቲ ናይ ብሓቂ ዝድነቕሉ ሓይሎም ስራሕ ናይ ምፍጣር ድሌቶምን ክእለቶምን ስለ ዝኾነ ናብራ ናይቲ ዓዲ ጽቡቕ ገይሮም እዮም መሊኾሞ። እታ ንፈለማ እዋን ቦዳ ዝተሰቐልኩላ ዕለት ግን ኣይርስዓን እየ። ብፍላይ ናብ ማእከል ከተማ ቦዳ ተሰቒለ ምስ ኣተኹ ስም ኩሎም ዝፈልጦም መላእኽቲ ኣልዒለ እየ ጸሎተይ ኣብጺሐ። ኣብ መወዳእታ ኸኣ ከቢድ ሓደጋ ምግጣሙ ስለ ዘይተርፍ ቅድሚ ዝኾነ ዝኸውን ሕማቕ ከይርኢ ብምባል ኣዒንተይ ዓሚተ ክጓዓዝ ወሰንኩ። እቲ ጸገም ግን ናይ መጓዓዝያ ጥራሕ ኣይኮነን። ኣብ ወርሐይ ከመይ ዝበለት ሓያል ዓሶ እውን ዓራት ኣትሓዘትኒ። ሓጋዚ ዘይብልካ ስደተኛ ሕማምካ ከይኣኽለካ ብናትካ ወጻኢታት ክትሕከም ከቢድ እዩ። ብዝኾነ በዝን በትን ኢለ ነታ ከባድ ዓሶይ ኣሕወኽዋ። ስራሕ ግን ብቐሊሉ ክረክብ ኣይከኣልኩን። ህይወት እውን ከምቲ ዝሓሰብክዎ ቀሊል ኣይጸናሓንን። ናብራ ካብ ኣዲስ ኣበባ ኣብዚ ይኸብር። ዘይከኣል የለን፣ ዝረኸብክዎ ስራሕ እናሰራሕኩ ክነብር ኢለ ነቲ ኣብቲ ሃገር ዘሎ ናይ ጸባ ሃብቲ ተጠቒመ ናብ ጠስሚ ቀይረ ናብ ኤርትራን ካልእ ክፋል ዓለምን ክሸያይጥ ፈተንኩ። ሓንሳብ ትኸስብ ሓንሳብ ትኸስር ዝዓይነቱ ህይወት እኳ እንተኾነ ግን ተመስገን። ካባይ ዝኸፍኡ ኣለዉ። ወርሒ መጸት ብኸመይ ከም ዝሓልፍዋ ዓቐብ ትኾኖም እውን ኣለዉ። ግን ኩልና ሓደ ኣይኮናን። ኣብ ካምፓላ ገለገለ ስደተኛታት ዕለተ ልደቶም መዓት ሕሩድ ቀሪቦም ዕዱማት ኣኪቦም ጽምብል ዘካይዱ ኣለዉ። ብኸመይ ከምኡ ከም ዝገብሩ እኳ እንተዘይፈለጥኩ መዓልታዊ ኣብ ክለባት ዝሓድሩ እውን ኣለዉ። ገለ ከምዚ ኸማይ ዝኣመሰላ ስደተኛታት ደቂ ኣንስትዮ ማይ ዘየልዕላ ብሰራሕተኛ ዝናበራ ኣለዋ። እዛ ናተይን ናይ ዝበዝሑ ኣብዚ ዘለዉ ስደተኛታት ህይወት ግን ካብዚ ፍልይ ዝበለ እዩ። ኩሉ ጸገም ዘርዚረ ልብኹም ብሻቕሎትን ኣሉታን ክመልኦ ይደልን እየ። እቲ ሕጂ ዓቢ ብድሆ ኮይኑኒ ዘሎ እተን ኣብ ፈለማ ዝፈራህክወን ቦዳ ህይወተይ ቀይረንኦ። ዝሸቓቕጦ ጠስሚ ንዓማዊለይ ባዕለይ እየ ካብን ናብን ተወናጪፈ ኣብ ዘለውዎ ዘብጽሓሎም ነይረ። በዚ ኸኣ ሓደ ዕለት ንሓደ ዓሚል ንብረት ከብጽሓሉ እናጎየኹ ሓደጋ ቦዳ ኣጋጢሙኒ። በቲ ሓደጋ ኸኣ ከቢድ መስበርቲ እግሪ ኣጋጢሙኒ። ናብዚ ዓዲ ፈለማ ክኣቱ እንከለኹ ነብሰይ ግዲ ነጊሩኒ ኮይኑ ኣዝየ ተሰኪፈ ነይረ። ሎሚ መስበርተይ ጥራሕ ዘይኮነ ቃንዛ ከፊኡኒ ኣሎ። ሓደጋ ፈጺመ ናብ ሕክምና ተጸይረ ምስ ከድኩ ግን ህይወተይ ብኡ ኣቢላ ተቐይራ። ኣምላኽ ጸድፊ ይፈጥር እሞ መደያይቦ ኸኣ ይገብረሉ። ምስ ሓደጋይ መሐከሚ ስኢነ ክሰሓግ እንከለኹ ብኻልእ ጉዳዩ ኣብቲ ሕክምና ዝጸንሐ ሓደ ኤርትራዊ ሙሉእ ወጻኢታተይ ሸፊኑ ኣሐኪሙኒ ጥራሕ ዘይኮነ ናይ ሰለስተ ኣዋርሕ ገዛ ኽራይ እውን ሓጊዙኒ። ሎሚ ሰብ ኣመና ተጨኻኺኑ ነብሰይ ጠዓመኒ ኣብ ዝብለሉ እዋን ከምዚ ዓይነት ሰብ ምርካብ ማለት ብሓቂ ከም ሎተሪ እዩ ዝሕሰብ። በዚ እውን ኣየብቅዕን። እቲ ሰብ ኣብ ካምፓላ ናይ ባዕሉ ትካል ወኒኑ ጽቡቕ ሰጒሙ ደሓን ዝኾነ ናብራ ዝመርሕ ሰብ እዩ። ጎኒ ጎኑ ኸኣ ናብ ካናዳ ንምኻድ ኣብ ምስላጥ እዩ ጸኒሑ። እታ ዝተረኽበት ዕድል ክትሓልፍ የብላን ግዲ ኢሉ ኸኣ ኣብቲ ድሮ ሰሊጡ ዝነበረ ወረቐቱ ንዓይ ከም በዓልቲ ቤቱ ኣመዝጊቡኒ። ብሓቂ እየ ዝብለኩም፣ ንደገ ክኸይድ ኢለ ሓሲበዮ ኣይፈልጥን። ምኽንያቱ ንዓይ ብቐረባ ክሕግዘኒ ዝኽእል ዝኾነ ናይ ቀረባ ቤተሰብ የብለይን። ነደይ ኣነን ሓደ ሓወይን ጥራሕ ኢና ዘለናያ። ሓወይ ኣብ ኤርትራ ወተሃደር እዩ፣ ኣነ ኸኣ ኣብ ካምፓላ ኣለኹ። ወላዲየይ ኣብ 1999 ምስ ተሰውአ ዝኾነ ደጋፊ ኣይረኸብናን። ኣደይ ተቓሊሳ ኣዕብያትና፣ ኣነ ኸኣ እንሆ ኣብ ቃልሲ ጸኒሐ። ሎሚ እቲ ብምትሕግጋዝ ዝጀመረ ርክብ ናብ ቁም ነገር ተቐይሩስ መዓልቲ መርዓና እኳ ኣብ ቀረባ እዋን ኣብቲ ካንሳንጋ ዝተባህለ ዕሙር ኤርትራውያን ዝቕመጡሉ ክፍሊ ከተማ ካምፓላ ኣብ ዓብዪ ኣዳራሽ ክንጽምብሎ ኢና። እታ ድሕሪ መስዋእቲ ኣቦይ ከርተት ኢላ ዘዕበየትና ወላዲተይ እውን ካብ ኤርትራ ብመገሻ ናብ ካምፓላ ኣትያ ኣላ። ድሕሪ እቲ ንነዊሕ ዓመታት ተኸዲናቶ ዝነበረት ጸሊም ክዳን ከኣ እንሆ ጻዕዳ ዙርያ ተኸዲና ብወርቂ ዱባይ ማዕሪጋ መርዓ ጓላ ከተሕልፍ ኣመት ስዋን እኽለ ማይን ክትገብር ሃለኽለኽ ትብል ኣላ። ኣምላኽ ንስደትን ሓደጋን እውን ናብ ሓጎስን ዕልልታን ክቕይሮ ይኽእል እዩ። በዚ ታሪኸይ ኣቢለ ክብለኩም ዝደሊ ተስፋ ኣይትቑረጹ። ኣመና ክጽልምት እንከሎ ክወግሕ ስለ ዝቐረበ እዩ። ሓጺር ሓጺር ኣይትሕሰቡ። ህይወት ኣብ መንጎ ካልእ ህይወት እያ ትፍጠር። ዕጫና ኣይንፈልጦን ኢና። ኣውንታውያን ኮይና ምንባር እንተቐጺልና ግን መጻኢና ብሩህ እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።